ቃል እግዚኣብሔር ማርቆስ ሳልሳይ ምዕራፍ ከነንብብ ኢና። ሕራይ፣ ኣሜን፣ ኣሜን፣ ኣሜን። በቃ ኣምላኽና እግዚኣብሔር ነመስግነካ። ክብሪ ኩሉ ንዓኻ ይኹን። ሰማያዊ ኣምላኽ፣ ቃልካ ምስ ረኸብክዎ በላዕክዎ፣ ብስምካ ተሰምየ እሞ፣ ቃልካ ሓጎሰይን ፍስሃ ልበይን ኮነኒ ከም ዝበለ፣ በኢየሱስ ክርስቶስ ስም ብመንፈስ ቅዱስ ሓይሊ ቃልካ ከተስተምህረና ቅዱስ ስምካ ንጽውዕ ኣለና። ጸውዓኒ እሞ ክምልሰልካ፣ ዘይትፈልጦ ዓብይን ስውርን ድማ ክገልጸልካ ዝበልካ ኣምላኽ፣ እንሆ ብስምካ ፈሊጥናካ ኢና እሞ እግዚኣብሔር ኣቦ፣ በኢየሱስ ክርስቶስ ስም ጉባኤና፣ ኣኼባና፣ ኩሉ ግዜናን ሰዓትናን ንስኻ ክትውንኖ ንዓኻ ኣሕሊፍና ንበካ ኣለና። ምኽፋት ቃልካ የብርህ፣ ንገርህታት ድማ ጥበብ ይህቦም ተባሂሉ ከም ዝተጻሕፈ፣ ቃልካ ብመንፈስ ቅዱስ ሓይሊ ኣብ ኣእምሮና፣ ኣብ ልብና፣ ኣብ ውሽጢ ኣንጉዕናን ጅማውትናን ክኣቱ ክሰጥም፣ እግዚኣብሔር ኣምላኽ ንኽብርኻ ንኸውን። እግዚኣብሔር ኣቦይ፣ ንስኻ ክትሪኦም ከለኻ ደስ ዝብለካ ቅዱሳን ገይሩ ከቑመና ንጸሊ ኣለና። እግዚኣብሔር ኣምላኸይ፣ ክብሪ ኩሉ ንዓኻ ይኹን። ኩሉ ካባኻ ዘይኮነ መንፈስ በኢየሱስ ክርስቶስ ስም ካብ ጉባኤና ኩሉ እግዚኣብሔር ክጸንት ንጸሊ ኣለና። ኣምላኸይ፣ ጉባኤና ኩሉ እስኻ ተረከብ። ክብሪ ንዓኻ ይኹን በኢየሱስ ስም፣ ኣሜን። እግዚኣብሔር ይባረኩም። ተቐመጡ። ተቐመጡ ከይበልኩኹም ኢኹም ተቐሚጥኩም። እንደገና ከተስኣኩም እየ። ሕራይ፣ እግዚኣብሔር ይባረኩም። ንዝደለዮም ጸውዐ። እሱ ኣምላኽ እዩ፣ እሱ ጎይታ እዩ። ዝደለየ እዩ ዝገብር። ዝደለየ ይገብር። ኣምላኽ ዝተመስገነ ይኹን። ዓቢ ከሎ ንእሽተይ ጸውዒ ይቐብእ። ሓቀይ ዶ? በዓል ኤልያብ ከለውስ ዳዊት ይጽውዕ። ኣብ ዓይኒ ስድርኦምሲ ኣይኮነን እግዚኣብሔር ከገልግሉስ፣ ነቲ ካልእ እኳ ዘይብቑዓት ዕሸላት ንዖም ጸዊዑስ ንዖም እቐብእ። ድላይ እዩ ዝገብር፣ ንዝደለዮም ይብል። ኣብ ሰናይ ድላይ የውዕልኩም፣ ኣብ ሰናይ ድላይ ድማ የውዕለኒ። እሱ ድላይ እዩ ዝገብር። እግዚኣብሔር ዝተመስገነ ይኹን። በዚ ፈሪሳውያን ከለውስ በቲ ኸኣ ኣብ ሓሳቦም ዘየለ ናይ ዕለት ናብራ ዝገብሩስ ጸዊዑ፣ "ንዑ ሰዓቡኒ።" ድላይ እዩ ዝገብር እሱ። ኣብ ናይ ሰብ ነገር ኣይውከልን እዩ። ኣሜን ትብሉ? ንሱ ከምኡ እዩ። ኣምላኽ ዝተመስገነ ይኹን። እቲ ቀንዲ ኣርእስተይ መታን ከይከይድ፣ ኣብኡ ከይበጻሕኩ መታን ከይሰክር፣ ሰክር እየ፣ ሓንሳብ ሓንሳብ ኣይተሓዙለይ። ግልጺ ክነግረኩም ማለት እዩ። እግዚኣብሔር መስገን። ግን ብስምዒት ኣይኮነን፣ ብመንፈስ ኣምላኽ እዩ። እግዚኣብሔር መስገን። ስለዚ ንዝደለዮም ጸውዐ ምስ በለ፣ ቀዳመይቲ እንታይ እያ? ምስኡ ክኾኑ። ምስኡ ክኾኑ እስከ በሉ። ምስ መን ክኾኑ? ምስ የሱስ ምስኡ ክኾኑ። እቲ ዕላምኡ ክጽውዓካ፣ ክጽውዓኪ፣ ክጽውዓና ከሎ፣ ቀዳማይ ዕላምኡ ክትሰብከሉ ይኮነን፣ ክትዝምረሉ ይኮነን፣ ምስኡ ክትከውን፣ ባህሪኡ ክትፈልጥ፣ ኣምላኽነቱ ክትፈልጥ፣ ከኣልነቱ ክትፈልጥ፣ ፍቕሩ ክትፈልጥ፣ ንዓኻ ዘለዎ ፍቕሩ ክትፈልጥ፣ ንዓኻ ዘለዎ ጉስነቱ ክትፈልጥ፣ ንዓኻ ዘለዎ ምሕረቱ ክትፈልጥ፣ ምስኡ ክኾኑ፣ ምስኡ ባህርያቱ ክትላበስ፣ ተኻፋለዊ ኣምላኻዊ ባህሪ ክንከውን እዩ ከም ብሓድሽ ብቓል ሓቂ ዝወለደና። ምድሪ ምድሪ ጥራሕ ትሓስብ፣ ምድሪ ምድሪ ጥራሕ ትኸይድ ክትከውን፣ ኣይኮነን ጎይታ የሱስ ክርስቶስ ጸዊዕካ። ምስኡ ክትከውን፣ ምስኡ ወገኑ ክትከውን፣ ናቱ ክትከውን፣ ናቱ ክትከውን፣ ገንዘቡ ክትከውን እዩ ጸዊዕካ፣ ጸዊዕኪ፣ ጸዊዕና ኣሕዋተይ። ናይ መን ኢኻ ሎሚ? ናተይ ዝብሎ ድዩ ዘለካ? ናይ መን ኢኻ? ናይ መን? ናይ መን ኢኺ? መን እዩ ዝውንነኪ? ምስኡ ክትከውን እዩ ንየሱስ ጸዊዕና። ምስኡ ክንከውን። ምስኡ። ምስኡ ሕብረት ክህልወና፣ ምስኡ ሓድነት ክህልወና፣ ምስኡ ስጡም ርክብ ክህልወና፣ ኣብ ዝተወሰነ መንፈሳዊ ደረጃ ምስ በጻሕና፣ ልብና ኣርባዕተ ነጥቢ ከይገብር፣ ንየሱስ ክርስቶስ ምፍላጥ ዝውዳእ ኣይኮነን። ክሳብ ሰማይ እኳ ምስኡ ኢና ክንነብር። ኣርባዕተ ነጥቢ ዝግበረሉ ኣይኮነን። ኣብ ጸጽባሕ ንዕኡ ንምምሳል ዝልውጥ ባህርያቱ፣ ሓይሉ፣ ስልጣኑ፣ ከኣልነቱ፣ ኣምላኽነቱ እንዳፈለጥና ክንከይድ። ኣሜን ዶ ትብሉ? ብድሕሪኡ ክሰብኩ ክልእኾምን፣ እቲ ካልኣይ ድማ ክሰብኩ ክልእኾምን። ንየሱስ ብባህሪኡ ከይፈለጥካ እንታይ ኢልካ ትሰብኽ? እንታይ ኢልካ ተገልግል? ለኣኺኡ ዘይፈልጥ ኣገልጋሊ? ኖ። ካልኣይ ደረጃ የሕዋተይ፣ ካልኣይ ደረጃ፣ ካልኣይ ደረጃ እስከ በሉ። መጀመርታ ግን ኣብዚ ኸድካ ኸድካ ምስኡ ተራኸብ። ደኺምካ ዲኻ? ሽግር የለን። ምስኡ ጥራሕ ስጡም ሃለወካ፣ ስጡም ርክብ ሃለወካ። ንድኹም ሓይሊ ዝህብ፣ ንስኑፍ ከኣ ዘበርትዕ ኣምላኽካ። ኣሜን ዶ ትብሉ? ኣሜን ዶ ትብሉ? ብገለ መለ ዲኻ ተዓንቂፍካ ወዲቕካ? ዝወደቐ ሳይትስእ ዶ ዝብል እዩ ኣምላኽካ። ናይ ሰብ ኣይፈልጥን። ክርስዓካ ክእል እዩ ሰብ። እዚ ደኣ ከምዚ እንዲ፣ እዚኣ ደኣ በዚ እንዲ ታሪኻ ብቶ ዝኣተዋ ክብለካ ክእል እዩ። ናይ ምድሪ ኮንኩን ዝዛረበካ ዘለኹ። ኣምላኽ ግን ዝወደቐ ይትስእ እንዶ፣ ዝተጋገየ ይምለስ እንዶ ዝብል እዩ ኣምላኽካ። ምስኡ ስጡም ተሃሊካ ድምፁ ጥራሕ ኢኻ ትሰምዕ። መሪሕነቱ ጥራሕ እዩ ዝርዳእካ። ምድሪ እንታይ ምዝግብ ብዛዕባኻሲ እንዶ የብልካን። እንዶ የብልካን። ኣሜን ዶ ትብሉ? ምድሪ ዝምዝግቦ ኣይኮንካን። በዚ ሓሊፈ ብትውቶ ቀዳዳ ኣላታ ስረይ ጃኬተይ በዚ ኸይዳ ኣይኮነን ዘገድሰካ። ዘገድሰካ እንታይ ይብለካ ኣሎ? ናበይ መርሓካ ኣሎ? ኣብዛ ሓላፊት ናይ ምድሪ ዕድሜኻ ዘይሓልፍ ታሪኽ ክሰርሓልካ የሱስ ምስኡ ክትጣበቕ እዩ ዝደልየካ። ምስኡ ጥዑይ ስጡም ርክብ ክህልወካ እዩ ዝደልየካ። ልዕሊ ማንም፣ ልዕሊ ማንም፣ ልዕሊ ማንም፣ ልዕሊ ማንም። ኣሜን ዶ ትብሉ? ሕጉሳት ዲኹም? ሓይሉ፣ ፍልጠቱ፣ ኣይትሓዙለይ፣ ፊደል ይቐትል ኢሉ ምሽ መጽሓፍ ቅዱስ? እዚ ናይ መጽሓፍ ቅዱስ ፊደላዊ ፍልጠት ኣይኮንኩም ዝብለኩም ዘለኹ። ካብ መንፈስ ቅዱስ ዝወርድ ኣምላኻዊ ፍልጠት ዝሐይለካ፣ ኣብቲ ዝጸልመተስ ኣምላኽ ኣሎ ምሳይ ዘብለካ፣ ኣምላኽ ምሳኻ ህልውናቱስ ዘይልወጥ፣ ከም ሰብ ዘይኮነ፣ ከም ካልእ ዘይኮነ፣ ዘይልወጠካ፣ ኣብዚ ኸድካ ኸድካ እንተ ደቀስካ ንሱ። ሃሌሉያ። ምስኡ ክኾኑ፣ ድሕሪኡ ክሰብኩ ክልእኾም። እግዚኣብሔር ዝተመስገነ ይኹን። ትሰብኮ ሽዕኡ ትብሎ ውፅኢት ኣለዎ። ምኽንያቱ እቲ ሓያል ኣሎ ምሳኻ፣ እቲ ሓያል ኣሎ ምሳኻ ሽዑ። ኣብዚ ኣተኻዮ ክመርሓካ እዩ፣ ምርሒት ክበካ እዩ። ትሰብኮ እውን ስቕ ኢልካ እንደሱ እንደሱ ኣይኮነን። ርእሲ ሰብ ዝሕክኽ ብኻ ወዲኡ ዘብል ኣይኮነን። ብኻ ወዲኡ ዘብል ኣይኮነን። መንፈስ እግዚኣብሔር ዝዛረበሉ ናይ ክርስቶስ ፍልጠት ይህልወካ ሽዑ። ብማንም ዘይንጠቕ፣ ብማንም ዘይንጠቕ ህይወት ዝኾነ ቃል። እዘን ኣነ ዝነግረኩም ቃል ህይወት እየን፣ መንፈስ ከኣ እየን ኢሉ ጎይታ የሱስ። ስለዚ እዚ ቃል እዚ ይህልወካ፣ ዋናን እዚ ቃል እዚ ትኸውን። እዚ ቃል እዚ ሒዝካ ክትወፅእ እዩ ጎይታ ሰብ ዝልእኸካ። ኣብ ዝኾነ መስርያ ቤት ክንሰርሕ ከለና ሲ ወይ እቲ ዝምልከቶ ኣካል መፂኡ ሰዓት ክንድዚኻ ትኣቱ፣ ስራሕካ እዝን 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 ይመስል፣ ኣብዚኣ ብሬክ ታይም ኣላትካ፣ ኣብዚኣ ድማ ትፍደስ። እሱ ድዩ ዝብለና ሓቀ? መምርሒ በና ምሽ? ካብኡ ንላዕሊ ጎይታ ሰማይን ምድርን ከደኣ ክልእኸካ ከሎ ወንጌል ሒዝካስ ሓይሊ ዘለዎ ቃል ዶ ይህበካን? ምስኡ ክኾኑን ቅድም ክውድኣልኩም። ቀዳማይ ቆሮንጦስ 1:9 ኣንብቡለይ። ቀዳማይ ቆሮንጦስ 1:9። እስኪ ድገመለይ፣ ኣምላኽ ባረካ። ክሳብ ድሰምዑኻ እቶም ዳሕረዎት። መን ኢኻ ብድሕሪት ዘለኻ ትሰምዕ ኣለኻ? ኧረ። እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ። ኣምላኽ ስናብ መን ይጸውዕና? ናብ ሕብረት ወዱ ጎይታና ኢየሱስ ክርስቶስ ይጸውዕካ። ናብኡ ይጸውዕኒ። ናብኡ ይጸውዕኩም፣ ናብኡ ይጸውዕና። ምስኡ ሕብረት ክንገብር፣ ምስኡ ሓድነት ክንገብር፣ ምስኡ ቀዳማይ ስጡም ርክብ ክንገብር እዩ እግዚኣብሔር ኣቦ መደቡን ፈቓዱን። ኣብቲ ኸረን ጎይታና የሱስ ክርስቶስ ምስ ደየበ፣ ልክዕ ምስ ተቐየረ፣ ብኽብሩ ምስ ተቐየረ፣ በዓል ጴጥሮስ እንታይ ኢሎም? "ጎይታ፣ ሰለስተ ዳስ ንስራሕ፣ ሓደ ንዓኻ፣ ሓደ ለኤልያስ፣ ሓደ ኸዓ ንሙሴ" ኢሎም። ድምፂ ኣምላኽ ሸሚዑ መፂኡ ሽዑ እንታይ ኢሎ? "ዝፈትዎ ወደይ እሱ እዩ። ሙሴ ኣይትክኦ፣ ኤልያስ ኣይትክኦ፣ ንሱ እዩ ዝፈትዎ ወደይ፣ ንሱ እዩ፣ ንዕኡ ስምዑ። ንዕኡ እንታይ ግበሮ? ስምዕዎ።" ድስማዕ እንተሃልዩ ኢየሱስ እዩ። ጽን ንብሎ እንተሃልዩ ኢየሱስ እዩ። ክንሓብሮ፣ ክንነብረሉ፣ ህይወት ዘመንና ኩሉ ክንህቦ ድግብኦ ኢየሱስ፣ ኢየሱስ እዩ። ኢየሱስ እስኪ በሉ፣ ኢየሱስ፣ ኢየሱስ። ክነብር እንተኾይነ በሉ ንኢየሱስ እየ። እግዚኣብሔር ዝተመስገነ ይኹን። ምስኡ ሕብረት ክህልወና ይጸውዕና ኣምላኽ። እግዚኣብሔር ባዕሉ ድማ ኣብ 19 ዘጸኣት ንደቂ እስራኤል ከምዚ ኢልዎም ኣሎ። እስከ መን እዩ ዘንበልና? ካብ 1 ክሳብ 3። 19 ዘጸኣት። ሃሌሉያ። ካብ 3 ክሳብ 6፣ ካብ ጥቕሲ ማለት እየ። 19 ካብ 3 ክሳብ 6። ከም ዘምጻእኹኹም። በቃ፣ ኣምላኽ ባረክ። እቲ ካልእ ባዕልኹም ኣንብቦ፣ ናይ መንግስተይ ካህናት ክትኮኑ ገለ ዝብል እዩ። እግዚኣብሔር እንታይ ዝብሎ ዘሎ ንሙሴ መሲልኩም? እቲ ብግብፃውያን ዝገበርክዎ ርኢኻ፣ ርኢኹም ኢኹም። በኽናፍ ንስሪ ጸረሲ ናብ ምድረ በዳ ኣይኮነን፣ ናብ ገዛእ ርእሰይ፣ ናብ ገዛእ መንነተይ የምጽአኩም እዩ ዝብል ዘሎ። ተጋግየ ድየ? ከምኡ እዩ ዝብል እቲ ጥቕሲ። ሒዝኩምኒ ኣለኹም? ምድረ በዳ ዘመናት ክቆጽሩ ኣይኮነን እግዚኣብሔር። ምኽንያቱ ደቂ እስራኤል 430 ዓመት እዮም ገይሮም ኣብ ግብፂ። ወሊዶም፣ ተዋሊዶም፣ እቶም ኣቦታቶም ብሞት ሓሊፎም ዕድሚኦም ኣእኺሎም። እዚኦም ዝፈልጥዎ እንታይ እንተ ደኣ ኢልኩም፣ ዋላ ሙሴ ኣብ ግብፂ ከሎ፣ ብታሪኽ ደኣ ኣምላኽ ኣብርሃም፣ ኣምላኽ ኣብርሃም ዝበሃል ኣቦ ነይሩና፣ ኣባ ሓጎና፣ ወለዶ፣ እሱ ዘምልኾ ነይሩ። ብታሪኽ እዮም ዝፈልጡ እምበር፣ ናይ ኣምላኽ መንነት ኣይፈልጡን እዮም። ዝፈልጥዎ፣ ዝርእይዎ፣ ዝሰምዕዎ እቶም ብዙሓት ጣዖታት ግብፂ እዮም። ስለዚ እግዚኣብሔር ምስቲ ናይ ኪዳን ኣምላኽ እንድዩ፣ ምስ ኣቦኦም፣ ምስ ኣብርሃም ዝኣተዎ ኪዳን ከኽብር እግዚኣብሔር ብሓያል ቅልጽም ምስ ኣውፅኦም፣ ንሙሴ ናባይ የምጽአኩም ፍለጥ እብሎ ኣሎ። ናብ መን የምጽአኩም? ናባይ፣ ናብ መንነተይ። ናብ ምድረ በዳ ኣይኮነን። ናባይ የምጽአኩም፣ ናብ መንነተይ የምጽአኩም። ናይ ክርስትና ሃሁ እንታይ እዩ እንተልኩምኒ፣ ክርስቶስ ምፍላጥ እዩ። ክርስቶስ ምፍላጥ እዩ። ናብ ካልእ ማለ ኣይንኺድ። ክርስቶስ ምፍላጥ እዩ። እግዚኣብሔር ባዕሉ እንታይ ዝብሎም? ናባይ የምጽአኩም፣ ናባይ። ኣብ 25 ከባቢ ኸ እንታይ ኢልዎም እግዚኣብሔር? ናብ ማእኸልኩም ክሓድርሲ፣ ማሕደር ስርሑለይ ወይ ከዓ ድንኳን ስርሑለይ ኢሉ። ነቲ ድንኳን ከዓ ሙሴ እንታይ ኢልዎ? ድንኳን ምርኻብ። ምስ እግዚኣብሔር ክራኸብ ዝደለየ እግዚኣብሔር ኣብ ማእከል ህዝቡ፣ ናቱ ዝኾነ ቦታ ወይ ድማ ገዛ ሓዚኡ ኣሎ። ስለዚ ምስ እግዚኣብሔር ክራኸብ ዝደሊ ኣብቲ ድንኳን ምርኻብ እዩ ዝኸይድ። እግዚኣብሔር ግን እንታይ ኢሎም? ኣብ ማእኸልኩም እንቲ ክነብርሲ እንታይ ስርሑለይ? ድንኳን ስርሑለይ። እግዚኣብሔር ዝተመስገነ ይኹን። ሰብ ገላትያስ ከምዚ ኢልዎም፣ ክርስቶስ ፈሊጦም ዝወድእዎ መሲልዎም መስለኒ ናብ ካልእ ከይዱ። ኣቱም ዓያሱ ዲኹም ኢሉ ክዛረቦም ከሎ ንርኢ። እስኻትኩም እኳ እግዚኣብሔር መስገን ምስ መጽሓፍ ቅዱስ ከም ትውዕሉ ብዙሕ ብዛዕባ ክርስቶስ ፍልጠት ጥራሕ ደይኮነስ ናብራኹም እውን ከም ዝምስክር ፈሊጠ ኣለኹ። እግዚኣብሔር ይባርኽኩም። ኣምላኽ ይባርኽኩም። ግን ቀጽልዎ ኸ። ክንደይ ፐርሰንት ኢኹም? ንክርስቶስ ምስኡ ጠቢቕና ከም ዘለና መምዘኒ ክበኩም እየ። መምዘኒ ክበኩም። ሕጂ መጽሓፍ ቅዱስ ትፈልጡ ዶ ኣይኮነን እቲ መምዘኒ? መቸም፣ ኣብ ኣስመራ ዘለኹ መሲሉኒ ኢለኩም እየ፣ ሓቂ ዶ? ልክዕ ክዝምሩ ከለኹም ኩላትኩም ከዓ እንዳ መላእኽቲ ዲኣትየ ከዓ ኢለ። ሕጂ መላእኽቲ ኢኹም መሲልኩምን። ግን ኩላ ግዜ ከምኣ ዲኹም? ኩላ ግዜ ከምኣ ዲኹም? ገለ ሰብ ትንክፍ ምስ ኣበለኩም ስትቕየሩ ዲኹም? ከምዚ ናብ ነብሪ ኣጻፍርኩም ዲኹም ተውፅኡ? ኖ። ምስ ክርስቶስ ከም ዘለኻ ቀዳማይ ምስክርካ ፍልጠትካ ኣይኮነን፣ ባህርኻ እዩ። ኣሜን በሉ። ሕጂ መላእኽቲ ትመስሉን ኣለኹም። ትንክፍ ተቢለኩም ከም ነብሪ እንተ ደኣ ክትፍሕጭሩኒ ኣጻፍርኩም ተውፅኡ ኾንኩም ገለ ፐርሰንት ጎዲልኩም ኣሎ። ሓቀይ ደ? ገና ክትምልእዎ ዘለኩም ኣሎ። ሓቀይ ደ? እወ። እወ። ሰብ በዲልኩሞ ጥራሕ ዲኹም ይቕረታ ትሓቱ? ተበደለኩም ከ በደሊኹም ትጽብጽቡ? እሞ ገለ ፐርሰንት ጎዲልኩም ኣሎ። ክርስቶስ ኣብ መስቀልሲ ነቶም ሰቐልዎ ሳቒዎስ ዝገብርዎ ይፈልጡን እዮም እሞ በደሎም ኣይተሓዘሎም። ስሊኦም ዘማልድ ጎይታ። ጥራሕ ከምዚ ዶብ ጌርካሲ ክሳብ ዝብድለካ ሰብ በቃ በዲልን እንዲ በቃ እሱ እንዲ ሞ በዲሉ ኢልካ በደል ትማጎተሉ ነገር ኣይኮነን። ደሓን ይቕረ ኢልካ ተሓልፎ ነገር እዩ ክርስትና። ሒዝኩም ኣለኹም? ሒዝኩም ኣለኹም? ካብ ነገርሲ ሓኸለ ይብላዕን እዩ። ሓቀይ ደ ተጋገ? እወ። ካብ ነገር ህደም እዩ ዝብል መጽሓፍ ቅዱስ እምበር ሓቅነታት ይውፃእ። እስከ ንጓጻጎጽ፣ እስኻ ከም ዝባ ምስ በልካኒ፣ እስኻ እባ በዚ፣ ኖ። ኖ። ንዓለም ሞትካ ንክርስቶስ ህያው ምዃን እዩ። ምስ ክርስቶስ ህላውነትካ ምስክር። ፍልጠትካ ኣይኮነን። ኣይኮነን፣ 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 ኣይተሓዙለይ። እግዚኣብሔር ፍልጠት ደሊ ዶ? እወ፣ ግን እሱ ዝደልዮ መንፈሳዊ ፍልጠት እዩ። ብመንፈስ ቅዱስ ኣብርሆት ዝርከብ መንፈሳዊ ፍልጠት። ስለዚ እሱ ክምህረኩም እዩ። ናብ ብዘሎ ሓቂ ድማ ክመርሓኩም እዩ። ንሱ ክምህረኩም እዩ። ከምዚ ኸዓ ኢሉ ኣሎ ኣብቲ ብሉይ ክዳንሲ፣ "ጸዋዓኒ እሞ ክምልሰልካ" ኢሉ ኣሎ። ካልእ ድማ፣ "ነታ ትኸደላ መገዲ ዝመርሓካ፣ እቲ ዝጠቅም ዝምህረካ ኣነ እግዚኣብሔር ኣምላኽካ" ኢሉ ኣሎ። ስሙ ይባረኽ። ስለዚ እግዚኣብሔር ይመስገን፣ ፐርሰንት ሒዝኩሞ ዘለኹም። ሕጂ ገለ ፐርሰንት ዝጎደለኩም ንምምላእ ናብ መን ኢኹም ትኸዱ? ናብ ክርስቶስ። እግዚኣብሔር ዝተመስገነ ይኹን። ናብ ክርስቶስ ሒዝኩም ዘለኹም። ገለ ፐርሰንቲ ማለት ኣለና እንድዩ። ሕጂ ገለ ኣምላኽ ገዲፍካ ማለት ኣይኮነን። ታሪኽ ናይ ሰብ እንተተመርሚሩስ ካብቲ ዝወደቐ፣ ካብ እግዚኣብሔር ዝዓለወ ኣዳም ካብኡ ይምጽእና ክርስቶስ። ሓቀይ እንዴ? ካብኡ ይምጽእና። ስለዚ እቲ ካልእ ናይ ኣረጊት ኣዳም ነገር እንዳተቆረጸ፣ እንዳረገፈ፣ እንዳወደቐ፣ እንዳወደቐ ብመተካእትኡ ድማ ንክርስቶስ እንዳለበስካ፣ ናይ ክርስቶስ ባህሪ እንዳወሓጠካ ክትከይድ ግዜ ወስድ ይብልዎ ሰባት። ግን ከም ስጉምትኻ እዩ፣ ሓወይ ሓብተይ። ከምቲ ናብ ክርስቶስ ዝጠበቕካዮ እዩ። ብዙሕ ግዜ ዝወስድ ኢለ ኣይሓስብን። ግን ጉድለታት ተራእዩ ድማ ኣነ መልኣኽ ኣይኮንኩን እየ ዝብሎም። መልኣኽ ጌርኩም ውፁእ ጌርኩም ኣይትጸበይኒ። ጉድለታት ክህልወኒ ይኽእል። ግን ካብቲ ዝነበርክዎ ሕጂ ክሓስብ ከለኹ ኣምላኽ ብሓቂ ወሪስኒ ኣሎ። ዝበዝሕ ፐርሰንተይ ገዚእዎ ኣሎ መንፈስ ኣምላኽ። ኣሜን ዶ ትብሉ? እወ። ገና ኸዓ ንዑ ክመስል ክልወጥ እየ። ንስኻትኩም ከዓ ከምኡ። ኣሜን ዶ ትብሉ? እወ። እግዚኣብሔር ዝተመስገነ ይኹን። ስለዚ ክርስቶስ ተኻፈልቲ ባህሩ ክንከውን፣ ክርስቶስ ክንሽትት እዩ። ሃዋርያት እንዶ ረኣይዎም ኣሕዋተይ። ኣብ ግብረ ሃዋርያት ክትርእይዎም ከለኹ በዚ ስም እዚ ከይትሰብኩ ምስ ተባሃሉ፣ ንሕናስ ምስባኹን ምዝራቡን ኣይንገድፍን ኢና ምስ በሉ፣ እንታይ እዩ ዝብል? እቶም ሸንጎ ሪኦምዎም ምስ ረኣይዎም ዘይተማህሩ ጨዋታት ሰብ ምዃኖም ኣለለይዎም። ኣብ ትሕቲኣ ግን እንታይ እያ ትብል? ምስ የሱስ ከም ዝነበሩ ኸዓ ፈለጡ። ፈለጡ። ምስ መን ከም ዝነበሩ? ምስ የሱስ። ምኽንያቱ ተጠወቕካዮም የሱስ እዮም፣ ተሰሓብካዮም የሱስ እዮም። እግዚኣብሔር ዝተመስገነ ይኹን። ተደፋእካዮም የሱስ እዮም። ናይ የሱስ ባህሪ ተላቢሶም እዮም ወፂኦም። ኣምላኽ ዝተመስገነ ይኹን። ስብከቶም የሱስ እዩ ነይሩ። ኣብ ህይወቶም ዝበዝሕ ዘንገስዎ የሱስ እዩ ነይሩ። እግዚኣብሔር ዝተመስገነ ይኹን። እቶም ሰብ እኳ ምስ ረኣይዎም ሲ፣ ገለ ጉድለት እኳ እንተረኣዩ፣ ዝመስል እንተረኣዩ፣ ግና ምስ የሱስ እዮም ነይሮም። የሱስ እዮም ሽትቱቶም። እግዚኣብሔር ይመስገን። ኣምላኽ ዝተመስገነ ይኹን። ስለዚ እግዚኣብሔር በፍጹም ምስሊ ወዱ ጎይታና የሱስ ክርስቶስ፣ እቲ ዕላማ ናቱ ምስሊ ወዱ ጎይታና የሱስ ክርስቶስ ምእንቲ ክንመስል እዩ። ናይ ክርስትና ጉያ ዕላማ ናበይ እንተ ደኣ ኢልኩምኒ፣ ንየሱስ ክርስቶስ ክንመስል እዩ። ሮሜ 8ይ ምዕራፍ ከምኡ እዩ ዝብል። ሓቀይ ደ? እወ፣ ንወዱ መታን ክመስሉ ቀደም መደቦም። እግዚኣብሔር ዝተመስገነ ይኹን። ንወዱ መታን ክመስሉ እግዚኣብሔር ዝተመስገነ ይኹን። ስለዚ እዚ እዩ። ሽዑ እቲ ሰብ ኮ የሱስ እዩ። እቲ ሰብ ኮ ብዛዕባ የሱስ እዩ። በዚ ሓሊፈ በዚ ወሪደ እንተበልኩም እንታይ ይጠቕመኩም? ገለ ውሑዳት ነገር ትጥቀሙሉ ይህሉ ኸውን። ግን ናተይ ይጽናሕ እሞ የሱስ ተሰቢኽልኩም ግን ተረባሕቲ ኢኹም። እግዚኣብሔር ዝተመስገነ ይኹን። ኣምላኽ ዝተመስገነ ይኹን። ስለዚ የሱስ ሒዝና ኢና ክንወጽእ ዘለና። ብዙሕ ሰብ ምስ የሱስ መጀመርታ እቲ ርክቡ ከየመዓራረየ ጥራሕ ብቕንኣት ብስምዒት ተዋሒጡ ይወጽእ እሞ፣ ሽዕኡ ዝድህል ድዩ፣ ዘፈራርህ ድዩ፣ ዝሰጉግ ድዩ፣ ካልእ ብዙሕ ፈተናታት ምስ መጸ ሽዕኡ ወንጌል ኣብ ጉብጥሽ የእትዋ። ዋላ ጽንሕ ጽንሕ ኢሉ ኸኣ እታ የሱስ ትብል ኣብ ጉብጥሽ የእትዋ። ሽዕኡ የሱስ ክብለካ እንተኾይኑ ኩነታትካ ርእዩ። ከመይ እዩ? ደሓን ድዩ? ምስ ኣምላኽ ኢንተረስት ድዩ? ኖ። ኣብ ጸልማት የሱስ ኢና ንብል። ኣብ ብርሃን ከኣ የሱስ ኢና ንብል። እሱ ተመሊእና ኣብ ብርሃን ከኣ የሱስ ኢና ንብል። ኣብ ዝምችእ የሱስ ኢና ንብል። ኣብ ዘይምችእ ከኣ የሱስ ኢና ንብል። ኣሜን ዶ ትብሉ? ግዜን ኩነታትን ኣይልውጦን እዩ። ናይ ሰብ መዓርግ ርኢኻ የሱስ ካብ ምባል ኣይትዓርፍን ኢኻ። የሱስ ተመሊእካ፣ እግዚኣብሔር ይመስገን። እሱ እዩ ክብረትካ፣ እሱ እዩ ህይወትካ። ምንባር ማለትሲ ምስ የሱስ ምዃኑ ወጊንካስ ተረዲእካ እዩ። እግዚኣብሔር ይመስገን። ሰብ እቲ ዝብሎ ክብሎሲ ንስኻ ግን የሱስ ጥራሕ ኢኻ ትብል። እሱ እዩ ተረዲእካ። ስብከት ማለት የሱስ እዩ። የሱስ ብብዙሕ መኣዝኑ የሱስ ክስበኽ ከሎ እሱ እዩ የሱስ። እግዚኣብሔር ዝተመስገነ ይኹን። ስብከትካ የሱስ እዩ ዝኾን ሽዑ። ከምዚ ደሓን ይሰምዓኒ ተልካ ኣብኡ ትብርትዕ፣ ኣይ እዚኦምሲ ኣይሰምዑን እዮም። ባዕልና በቃ ልቦም እምኒ እዩ ዝመስል ተሪሩ ትትትት። ኖ፣ ኖ፣ ኖ። የሱስ በል። የሱስ። እግዚኣብሔር ዝተመስገነ ይኹን። ኣምላኽ ዝተመስገነ ይኹን። ኣብዚ ዘለኹ ከተማስ ብዙሕ ነገር ኣሎ። ዳርጋ እቲ ናይ ብዙሕ ነገርሲ ክስታይ ይኾነ እዩ። ሕጂ ትርር ዝበለ እዩ። ስለዚ ኣብ መኪናይ እንታይ ለጢፈ መሲልኩም? ሓደ ስቲከር ኣስሪሐ። ስምዑ ኢለዮም፣ ኣብ መኪናኹም ለጥፎ። ኣብ መኪና ኸዓ ኣብቲ ቤትሮ ብድሕሪት ለጥፍዎ ኢለ ሓደ ጥቕሲ ጽሒፈ ንኹሎም እቶም ምእመን ዓዲለዮም። ሕጂ ብዙሕ ካልኦት ብዙሕ ከረድኡኒ ፈቲኖም። ብዙ ዓዲ እኮ ኖ። ንሕና ምንባርና ንየሱስ እዩ። ገበን ኣይኮነን የሱስ ምስባኽ። ኣምላኽ ዝተመስገነ ይኹን። ስለዚ የሱስ ክንብል ኢና። እቲ ንሰብኮ የሱስ እዩ። ሃዋርያት ብዛዕባኡ እዮም ሰቢኾም፣ ብዛዕባ የሱስ። ናይ ሰብ ብትብቶ፣ ናይ ሰብ ታሪኽ፣ ናይ ሰብ ኩነት እሱ ይኮነን። ድልውጦም የሱስ እዩ። ንዓይ ዝለወጠ የሱስ ንዖም ከዓ ክልውጦም እዩ። ንዓኹም ዝለወጠ ንዖም ከዓ ክልውጦም እዩ። ካብ ሓመድ ከልዕሎም እዩ። የሱስ፣ የሱስ ትንእስነተይ ዝወሰደ የሱስ፣ ገና ምንም ዘይፈልጥ ከለኹ ልበይ ዝረትዕ የሱስ። ኣቦይ ብንእሽተይ ስለ ዝሞተ ሲ ብዙሕ ክስታይ ኮይነ ይዓበኹንና ኣብቲ ንእሽተይ ከለኹ። ስለዚ፣ ከምዚ እቲ ካይዳይሲ ከምዚ ኣምላኽ ኣይፈልጥ ሰይጣን ኣይፈልጥ ዝብል ዓይነት እዩ። ተረዲኹም? ብባህሊ ከዓ ሰይጣን ፍርቂ ለይቲ እዩ ዝኸይድ ገለ ስለ ዝበሃል፣ ኣበይ ኣሎ እቲ ሰይጣን ዝበሃል እንዳበልኩስ ንእሽተይ ከለኹ እኮ እየ። ግን ልበይሲ ከምዚ ተሪር ዓይነት ነይሩ። ዋላ ኣብቲ ቤት መቕደስ እመላለስ ገለስ ከምኡ ነይሩ። ግን ነዚ ልቢ እዚ የሱስ ለዊጥዎ። እቲ ንዓይ ዝለወጠስ ንኻልእ ኸይልውጥን ይልውጥ። የሱስ ሕጂ እውን ኣብ ስራሕ እዩ። ኣሜን በሉ፣ እግዚኣብሔር ይመስገን። ምስ ሃዋርያት ዕድሜኦም ምስ ኣኸሉ ፋይሉ ይዓፀወን። እኳ ደኣ እቶም ከይረኣዩኒ ዝኣምኑኒ እግዚኣብሔር ይመስገን። ዝያዳ ናይ የሱስ፣ ዝያዳ ናይ ሃዋርያት የሱስ ክርስቶስ ምሳኹም እዩ። ግና እቲ ንሰብኮ ድማ መን እዩ? የሱስ እዩ። እግዚኣብሔር ይመስገን። ወንጌል ማለት የሱስ እዩ። ባይዘ የሱስ ተዘይብሉ ኻ ወንጌል ምዃን ተሪፉ ኣሎ። ትሰምዑን ኣለኹም? እወ፣ ቅዱሳን፣ የሱስ እንተዘይብሉ ካብ ወንጌል ምዃን ተሪፉ ኣሎ። ወንጌል ኣይኮነን። የሱስ እንድሕር ኣውፂኹሞ ካብ ወንጌል፣ ወንጌል ኣይኮነን ዝኸውን። ሕራይ፣ ኣነ እኳ ኣይበልኩን፣ ግን እግዚኣብሔር ይመስገን። ወንጌል ማለት የሱስ ማለት እዩ። የሱስ ኣፍቅረኪ እዩ፣ የሱስ ኣፍቅረካ እዩ እንደበልዎ ንሰብ የሱስ ጥራሕ ኣውፀውዕሉ። እሱ እዩ ወንጌል፣ ካልእ የለን፣ ካልእ የለን። ኣነ ኸነግረኩም፣ ኣምላኽ መንፈሱ ኣፍሲሱ ፍቲ በረኻ እንዳቆርቆስ ትፈልጥዎ እንተኾንኩም፣ ምናእሽትና ጥራዝ ሒዝና ተምሃሮ ከለና ክንከይድ ከለና ሲ መንፈሱ ኣፍሲስዎ ናባና። ሕጂ ልዕሊ 100 ኸማን ትኸውን ኣይፈቐድክዋ እንዳ እምበር፣ ሽዑ ኣይቆፀርኳ እምበር፣ ልዕሊ 100 ትኸውን ግዜ ትኸውን ዝሰበኽኳ ሓንቲ ጥቕሲ እያ ነይራ። እሳ ኸዓ እንታይ እያ መሲልኩም? ዮሃንስ 3:16፣ ኣጋንንቲ ኸውፅእ ኣምላኽ ነቲ ሓደ ወዱ ኸፊልላ እሞ ካብዚኣ ውፃእ። ተረዲእኹምን? ክሰብኽ 3:16 ወንጌል፣ ኣምላኽ ነቲ ሓደ ወዱ ዝኣመነ ምእንቲ ክድሕን እምበር ከይጠፍእ ስን ወዱ በጃ ክሳብ ዝህብ ክሳብ ክንዲ ንዓለም ኣፍቀረ። 100 ግዜ ኸውን ሰቢኸያ። ንምንታይ እንተልኩም፣ ኣጋንንቲ ኸውፅእ፣ ኣጋንንቲ ዘለዎም ነፃ ክወፁ፣ ጎይታ ዝቕበል ክድሕን ክሰብከሉ ሕስኩም እንደለኹም ልዕሊ 100 ዝኸውን ካልእ ኣይነበረንን ጥቕሲ። እቲ ሽዑ እዋን ከዓ ብተመኩር ሓለፋ ኮይኑ ዝምህረና ዝጓስየና ኣይነበረን። እንዳወደቕና፣ እንዳተሰኣና፣ እንዳተጋገና፣ እንዳተመለስና እዩ እግዚኣብሔር ኣዕቢና። እግዚኣብሔር ይባረኽ። ኣብዚ ብፅሕና ኣምላኽ ይመስገን። ስለዚ ልዕሊ 100 ኸውን ንኹሉ እያ ኸዓ መድሃኒት። እንታይ መሲልኩም? እታ ጥቕሲ ኮይነት ንሓይላ። ኣብዚ ግን የሱስ ሓይሉ፣ ኣብዚ ግን የሱስ ነጊሱ። ስለዚ ኾልተፍተፍ ኢለ ነታ ጥቕሲ ክወፃ ከለኹ ኣጋንንቲ ካብ ሰብ ወፁ ይናገፉ። ብዙሕ ነገር ይኸውን ይርኢ። ሰባት ልቦም ተረቲዑ ንጎይታ ክንብርከኹ ይርኢ። እታ ጥቕሲ ግን ንሳ እያ። ኣምላኽ ዝተመስገነ ይኹን። እንታይ ክብለኩም ደለ? ምስ የሱስ ምዃን እቲ ዋና ቁም ነገሩ መንፈሳውነት። ንየሱስ ምስባኽ እቲ ቁም ነገርን። ክሰብኩ ክልእኾም ክብል ከሎ ካልእ ፍልጠት ከምፁ ይኮነን። የሱስ እወ ሞይቱ ተሲኡ እኮ እዩ ስብከቶም። ረኣይዎ እንዶ መፅሓፍ ቅዱስ። ሞይቱ ተሲኣ፣ በቃ ካልእ ብዙሕ ምስጢራት ክገልጹ ነዊሕ ኣይከዱን። እታ ስብከቶም የሱስ ሞይቱ፣ የሱስ ተንሲኡ፣ የሱስ ብሞቱ ሓጢኣትና ይቕረ ኢሉ፣ የሱስ ህይወት ሂቡና። በቃ ሰ የሱስ፣ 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 የሱስ። ሕጂ እውን ካልእ ፍልጠት ኣየድልየናን፣ ኣይነምጥን ኢና። ንሰብኮ የሱስ እዩ። ኣምላኽ ዝተመስገነ ይኹን። እቲ ነቢያት እግዚኣብሔር ኣምላኽ ብመንፈሱ ኣብ ነቢያት ሓዲሩ፣ እንሆ ወደይ ክልእኸ ዝበሎ ወዱ ክመጽእ እዩ፣ የሱስ ክውለድ እዩ ዝበልዎ ሃዋርያት ከኣ እንታይ ኢሎም? እቲ ብነቢያት ዝተባህለ እወ መጺኡ፣ ተወሊዱ፣ ሞይቱ፣ ተንሲኡ፣ ናብ ሰማይ ዓሪጉ። እዚ ኢሎም። ንሕና ኸኣ ብስራት ኣለና፣ ንዓና ዝተረፈ። እቲ ሞይቱ ዝተንስአን ሰማይ ዝዓረገ ክመጽእ እዩ፣ ብኣፍ ደገ ኣሎ። ኣብ ኣፍ ደገ ኣሎ፣ ክመጽእ እዩ። ተስፋና ንኾንቱ ይኮነን። የሱስ፣ ስብከትና የሱስ እዩ። ንነብሮ እንተሃልዩ መሓዛና የሱስ እዩ። ዓርክና የሱስ እዩ። ነማኽሮ እንተሃልዩ የሱስ፣ የሱስ እዩ። ሃሌሉያ። የሱስ። እግዚኣብሔር ዝተመስገነ ይኹን። የሱስ። ሃሌሉያ። እተን ጥቕሲ ክበኩም በሉ። ጥቕሲ ከንብበልኩም። ቃል ተመሊእኻ ማለት ምስ የሱስ ተተጸጊዕኻ ብዙሕ ሽዑ ኣይሽግረካን እዩ፣ ብዙሕ ነገር ኣይሽግረካን እዩ። እሱ ምሳኻ ስለ ዝኸውን ኣምላኽ ይባርኽኩም። ሃዋርያ ጳውሎስ ከምዚ ኢሉ፣ ፊልጲ ሳልሳይ ምዕራፍ ሓይሊ ትንሳኤኡ ክፈልጥ እንዳበለ ዝዛረቡ ማለት እዩ። ጥቕስታት ክበኩም እሞ ገዛ ገጽኩም፣ ገዛ ኸድኩም ኣንብብዎ ማለት እዩ፣ ወይ ኣብ ዝጠዓመኩም። ኢሳያስ ትጽብቶም ትጽሕፉ። ኢሳያስ 6:8፣ ኢሳያስ 6:8 ዕድመ ኣሎ እንድዩ? እቲ ናብኡ ድማ መጹ ምስ በለ ምላሽ ሂቦም፣ ጥዑይ ምላሽ ማለት እሱ እዩ። ማቴዎስ እውን ኣሎ። ቆሮንጦስ ምስኡ ሕብረት ክኸውን ርኢና ኢና። እስኪ ቀዳማይ ዮሃንስ 1:3 ዶ ኸነንብባ? ኣንብባ፣ ኣንብባ ኣቢልና ክንከይድ ኢለ። 1:3፣ ቀዳማይ ዮሃንስ 1:3። ኣረ፣ እሺ። ምስ ኣቦን ምስ ወዱ የሱስ ክርስቶስን እዩ እቲ ሕብረትና እንዳበለ ይኸይድ። ወንጌል ዮሃንስ 15:4ን 5ን እንታይ እዩ? ጨንፈር ናብቲ ጉንድን ዝተዘይጸኒዑ ካብ ርእሱ ክፈሪ ኣይክእልን እዩ። ንስኻትኩም ድማ ከምኡ ኢኹም። ናባይ ጽንዑ ኢሉ። ናባይ ጽንዑ ኢሉ ጎይታ የሱስ። እግዚኣብሔር ዝተመስገነ ይኹን። ስለዚ ክሰብኩ ክልእኾም፣ ከመይ ገይሮም ኣጋንንቲ ከም ዘውፅኡ ሓይሊ ሃቦም እንዳበለ፣ ስልጣን ሃቦም እንዳበለ ይዛረብ። እግዚኣብሔር መስገን። ምስ ግዜና መታን ክንከይድ፣ ኣብዚ ክኣኽለና እግዚኣብሔር መስገን። እታ ሰዓት ኣኺለ እያ መስለኒ። ስለዚ እግዚኣብሔር ይባርኽኩም። ክንትስእ ኢና።